ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ 29 ሕዳር ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ማክዳ ሓጎስ እየ። ብቐንዲ ነጥብታቱ እፍልም። ኣብ ከረን ኣፍልጦ ሕብረተሰብ ኣብ ኣጠቓቕማ መድሃኒት ዘዕቢ ንጥፈታት ቀጻልነት ክህልዎ ተሓቲቱ። ወለዲ ተገዳስነት ንቕሓትን ትምህርቲ ኣብ ደቆም ከስርጹ መዘኻኸሪ ቀሪቡ። ኣብ ጢዖ ባህሊ ዕቃበ ቅርስታት ብዝሓየለ ክስራሓሉ ተሓቢሩ። ኣብ ዒራቕ ዳግማይ ብዝተወልዐ ህዝባዊ ናዕቢ ብውሕዱ 40 ሰባት ተቐቲሎም። ሚኒስተር ጉዳያት ወጻኢ ቱርኪ ንፕረዚደንት ፈረንሳ ብምወላ ሽበራ ከሲሱ። ሰሜን ኮርያ ሚሳይል ክኸውን ከም ዝኽእል ዝተገመተ ክልተ ፈተነታት ከም ዘካየደት ተቓሊሑ። ዝርዝራት ዜና። ሕብረተሰብ ኣብ ኣጠቓቕማ መድሃኒት ብሓፈሻ፣ ጸረ ባክተርያ ድማ ብፍላይ ዘለዎ ኣፍልጦ ንምብራኽ ዝካየድ ንጥፈታት ቀጻልነት ክህልዎ ሞያውያን ሕክምናን ሕርሻን ብ26 ሕዳር ኣብ ሆስፒታል ከረን ኣብ ዝገበርዎ ርክብ ኣዘኻኺሮም። ኣብቲ ብምኽንያት ኣህጉራዊ ቅነ ጸረ ባክተርያ ዝተወደበ ርክብ፣ ኣፍልጦ ህዝቢ ክብ ንምባል ክካየዱ ኣብ ዘለዎም ኣነቓቓሕቲ መደባትን ክውሰዱ ኣብ ዝግብኦም ስጉምትታትን ብሰፊሑ ተዘትዩ። ዘይግቡእ ኣጠቓቕማ ጸረ ባክተርያ መድሃኒት፣ ብዘይ ትእዛዝ በዓል ሞያ ጸረ ባክተርያ መድሃኒት ምጥቃም፣ ከምኡውን ብበዓል ሞያ ንዝተኣዘዘልካ መድሃኒት ዘይምውዳእ ካብቶም ክውገዱ ዘለዎም ምዃኖም ዝሓበረ ሓላፊ ክፍሊ ፋርማሲ ዞባ ዓንሰባ ፋርማሲስት ሓጎስ ዘርኣሃይማኖት፣ እዚ ንጥፈት እዚ ነቶም መድሃኒታት ካብ ስራሕ ወጻኢ ዝገብርን ተጻዋርነት ባክተርያ ዘሐይልን ከም ዝኾነ ሓቢሩ። መድሃኒታት ጸረ ባክተርያ ኣብ እንስሳታትን ኣትክልትን እውን ተመሳሳሊ ሳዕቤናት ከም ዘለዎም ዝሓበረ ኣብ ጨንፈር ሕርሻ ክኢላ ልምዓት ቡቕሊ ኣቶ ዜናዊ ዕቑበኣብ ብግድኡ፣ ተጻዋርነት ባክተርያ ዘጥረዩ እንስሳታትን ኣትክልትን ምምጋብ ብቐሊሉ ክፍወሱ ዝግብኦም ሕማማት ዘብእስን ዘይተደለየ ሳዕቤናት ዘኸትልን ብምዃኑ፣ ዕቱብ ቆላሕታ ዝሓትት ጉዳይ ከም ዝኾነ ኣስሚሩሉ። ተሳተፍቲ ንህዝቢ ቀጻሊ ኣስተምህሮታት ክውደብ፣ ብደገ ዝሽየጥ መድሃኒታት ናይ ሰብን እንስሳታትን ኣትክልትን ዕቱብ ምቁጽጻር ክግበረሎም፣ ንሓረስቶት መድሃኒት ብቐረባን ብርትዓዊ ዋጋን ዝቐርብሉ ኩነታት ክተባባዕ ዝብሉ ርእይቶታት ኣቕሪቦም። ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተብርሃን ሰሎሞን ኣብ መወዳእታ፣ ተጻዋርነት ንመድሃኒታት ጸረ ባክተርያ ብዓለም ደረጃ ኣሻቓሊ ብድሆ ኮይኑ ምህላዉ ብምጥቃስ፣ ኣፍልጦ ሕብረተሰብ ንምዕባይ ብውህደት ክስራሕ፣ ጽሬት ሰብነትን ኣከባብን ክሕሎ፣ ስሩዕ ክታበት ክውሰድን ተጠቃምነት መድሃኒት ጸረ ባክተርያ ክጎድልን ጸዊዑ። ጨንፈር ሚኒስትሪ ሕርሻን መሬትን ዞባ ማእከል ኣብነታውያን ንጥፈታት ምግራብ ንዘሰላሰሉ ውልቀ ሰባት፣ ዓድታት፣ ኣብያተ ትምህርቲ፣ ከምኡውን መንግስታውያንን ሃይማኖታውያንን ትካላት ኣተባቢዑ። ብ28 ሕዳር ኣብ ዝተኻየደ ስነ ስርዓት፣ ነቶም ኣብነታውያን ገረብቲ ወረቐት ምስክር፣ ብጸሓያዊ ጸዓት ዝሰርሕ መብራህቲ፣ ብሽክለታታትን ናውቲ ሕርሻን ተዓዲሉ። ወኪል እቲ ጨንፈር ኣቶ ኣስራት ሃይለ ኣብ ዘስምዖ ቃል፣ ወፍሪ ዳግመ ምግራብ ኣብ 2006 ካብ ዝብገስ ንደሓር፣ ዓመት መጸ ኣብ ምግራብን ምስኡ ዝተተሓሓዘ ንጥፈታትን ኣብነታዊ ዕዮ ንዝዓመሙ መተባብዒ ክህብ ምጽንሑ ብምጥቃስ፣ እቶም ኣብነታውያን ገረብቲ ንዝተኸልዎ ኣግራብ ብግቡእ ክንክን ክገብርሉ ኣዘኻኺሩ። ኣግራብ ባህርያዊ ሚዛን ኣከባቢ ኣብ ምሕላውን ምዕሩይ ክሊማ ኣብ ምፍጣርን ልዑል ኣበርክቶ ከም ዘለዎ ዝገለጸ ወኪል በዓል ስልጣን ኣግራብን እንስሳ ዘገዳምን ዞባ ማእከል ኣቶ ኣብርሃም ተኽሉ ድማ፣ ብውልቀ ይኹን ብኮም ዝሰላሰል ምዕቃብ ሓመድን ማይን፣ ምምስራት ሓምላይ ክለባትን ምስራሕ ቆጣቢ ጸዓት እቶንን ብሰፊሕ ክካየድ ጸዊዑ። እቶም ዝተሸለሙ ኣብነታውያን ገረብቲ ኣብ ዝሃብዎ ርእይቶ፣ ገረብ ምትካሉ ጥራይ ዘይኮነ፣ ምክንኻን እውን ዝዓበየ ስራሕ ከም ዘድልዮ ብምግላጽ፣ እቲ ዝተዋህቦም መተባብዒ ዝያዳ ክሰርሑ ድርኺት ከም ዝፈጠረሎም ገሊጾም። ካብ 29 ሕዳር ክሳብ 5 ታሕሳስ ወለዲ ንሳዋ ወሪዶም ምስ ተምሃሮ ደቆም ዘሕልፍዎ ቅነ እዩ። ሓለፍቲ ኣሃዱታት ቤት ትምህርቲ ካልኣይ ደረጃ ዋርሳይ ይከኣሎ ምስ ኤሪና ኣብ ዝገበርዎ ቃለ መሕተት፣ ወለዲ ተገዳስነትን ንቕሓትን ትምህርቲ ኣብ ደቆም ከስርጹ ኣዘኻኺሮም። ወኪል ኤሪና ሙሴ ኪዳነ ንዘዳለዎ ዜናዊ ጸብጻብ ኣዜብ ብርሃነ ከተቕርቦ እያ። ወለዲ ኣብ ደቆም ኣገዳስነትን ንቕሓትን ትምህርቲ ከምኡውን ኣነቓቓሕን ኣተባባዕን ኣተሓሳስባ ከስርጹ ሓለፍቲ ኣሃዱታት ቤት ትምህርቲ ካልኣይ ደረጃ ዋርሳይ ይከኣሎ ኣዘኻኺሮም። ሓላፊ ኣሃዱ ኣካዳሚያዊ ጉዳያት መምህር ምሕረተኣብ ገብረስላሴ ንኤሪና ኣብ ዝሃቦ ሓበሬታ፣ ውጽኢት ትምህርቲ ኣብ ኣተኣላልያን ኣመላምላን ኣብያተ ትምህርቲ ብሓፈሻ፣ ኣብ ወለዲ ኣብ ዝግበር ኩለንትናዊ ወፍሪ ድማ ብፍላይ ስለ ዝምርኮስ፣ ወለዲ ኣማእዘንቲ ሓሳባት ከስንቕዎም ከም ዝግባእ ኣገንዚቡ። እቲ ናይ ወለዲ ምብጻሕ ምናልባት ናይ ሎሚ ዓመት ካብ ዕለት 29 ክሳብ ዕለት 5 ንክካየድ መደብ ተታሒዙ ኣሎ። ወለዲ ይመጹ፣ ምስ ደቆም ተምሃሮ ይራኸቡ። እዚ ሓደ ካብቲ ረብሕኡ ዝረአ ተምሃሮ ናፍቖቶም መውፅኡ፣ ወለዲ ድማ መምስ ደቆም ናይ ሓሳብ ምቅያር፣ ኢሂን ሚሂን ምብሃል ረብሓታት ኣለዎ ማለት እዩ። ተምሃሮና ናይ ቀዳማይ ሴሚስተር ናይ ትምህርቲ ግዜኦም ወዲኦም ወረቐት መርመራ ተዓዲሎም ንወለዶም ኣብ ምጽባይ ይርከቡ ኣለዉ። ስለዚ ተምሃሮ ልዕሊ ኩሉ ኣብ ሳዋ ኣጥሪዮሞ ዘለዉ ክብርታት መዐየሪ የብሉን። ኣጥሪዮሞ ዘለዉ ተኣዛዝነት፣ ተወፋይነት፣ ትግሃት፣ ሓቢርካ ምንባር፣ እዚ ኩሉ ክብርታት ክትዕቅኖም ከለኻ ብፎርስ ርኤት ገለ ዝዕቀን ኣይኮነን፣ ኣዝዩ ዓቢ እዩ። ነዚ ሒዞም ድማ ክዕወቱ ስለ ዝኽእሉ ኣብዚ ተሪፉ ዘሎ ናይ ካልኣይ ሴሚስተር ናይ ሃገራዊ ምርመራ ከኣ ብዓቢኡ ቤት ትምህርቲ ዋርሳይ ይከኣሎ መሰጋገሪ ድልድል ስለ ዝኾነ ተምሃሮ ተዓዊቶም ንክወጹ ተራ ናይ ወለዲ ምትብባዕ ኣዝዩ ኣገዳሲ እዩ። ኮሚተ ወለዲ፣ ምምሕዳራትን መሻርኽትን ናብ ሳዋ ብምውራድ ምስ መምህራን፣ ተምሃሮ፣ ኣለይትን ዘካየድዎ ርክባት ኣብ ምብራኽ ሞራል ተምሃሮ ልዑል ኣበርክቶ ከም ዘለዎ ዝገለጸ መምህር ምሕረተኣብ፣ ነዚ ተበግሶ እዚ ዘይጀመረ ኣብያተ ትምህርቲ ክስዕብኦ፣ እተን ክሰርሓሉ ዝጸንሓ ድማ ብዝለዓለ ክቕጽልኦ ኣዘኻኺሩ። ብደረጃ ኣብያተ ትምህርቲ ዝግበር ዑደት ኣሎ። ንሱ ድማ ወለዲ ኮሚቴ፣ ኣመሓደርቲ፣ መሻርኽቲ፣ ተወከልቲ ተምሃሮ እውን ከይተረፈ ዝመጽዎ ዑደት ኣዝዩ ፍልይ ዝበለ መደብ እዩ። እዚ ምብጻሕ እዚ ድማ ሓደ እታ በጻሒት ቤት ትምህርቲ ምስ ኮሚቴ ወለዲ፣ መሻርኽቲ፣ ምምሕዳር ኣካላት ትመጽእ ስሉሳዊ ርክብ ይካየድ እዩ ማለት እዩ። እዚ ስሉሳዊ ርክብ እታ ቤት ትምህርቲ ኣላ፣ እታ ተምህር ዘላ ቤት ትምህርቲ ዋርሳይ ይከኣሎ፣ ኣለይቲ ከኣ ኣባላት ማእከል ስልጠና ሃገራዊ ኣገልግሎት። እዚ ስሉሳዊ ርክብ ድማ ኣዝዩ ስፍሕ ዝበለ ዕምቆት ዘለዎ ዘተ፣ እታ ቤት ትምህርቲ ደረጃኣ ኣበየናይ ኩነታት ኣላ፣ ብደረጃ ሃገር፣ ብደረጃ ዞባ፣ እቲ ውጽኢታ ናበይ ገጹ ይግስግስ ኣሎ፣ ዘለዉ ዕድላትን ብድሆታትን፣ ተምሃሮ ንባዕሎም ኣብ ሳዋ ምስ ወረዱ ዘጥርይዎ ክብርታት፣ ልቦና ኣዝዩ ስፍሕ ዝበለ ስለ ዝኾነ፣ ነታ ዝመሃረቶም ቤት ትምህርቲ ዘለዋ ሃጓፋት ሃየስቲ ኮይኖም፣ ነቶም ዝመጹ ዙርያታት እንታይ ክማላእ ኣለዎ ዝርዝራዊ ሓሳባት ዝህብሉ ኣዝዩ ሓጋዚ እዩ ማለት እዩ። ሓላፊ ኣሃዱ ምምሕዳር ቤት ትምህርቲ ዋርሳይ ይከኣሎ መምህር መሓመድ ዓሊ መሓመድ ስዒድ ብወገኑ፣ መንግስቲ ኣብ ጽላት ትምህርቲ ንዝገብሮ ዘሎ ገዚፍ ወፍሪ ብምጥቃስ፣ ተልእኾ ቤት ትምህርቲ ዋርሳይ ይከኣሎ ንተምሃሮ ንላዕለዋይ ትምህርቲ ብብቕዓት ምድላው ስለ ዝኾነ፣ ኣብዚ መዳይ እዚ ዝምስገን ስራሕ ይዕመም ከም ዘሎ ኣነጺሩ። ኣብዚ ዓመት እዚ እውን እኹላት መምሃራን ስለ ዝነበሩ፣ ብዙሕ፣ ብጣዕሚ እቲ ናይ ብፍላይ ኣብ ግዜ ምሸት ዝግበር ኣብ ገዝኦም፣ ኣብ መንበሪ ገዝኦም ዝግበር ዝነበረ ሓገዝ ብጣዕሚ ውፅኢታዊ ነይሩ። ኣብ ሳዋ ተደኲና እትርከብ ኣብ መላእ ሃገር ኣብ ዝርከባ ናይ ካልኣይ ደረጃ ኣብያተ ትምህርቲ ናይ 11 ክፍሊ ትምህርቶም ንዝዛዘሙ ተምሃሮ ተቐቢላ ንኮሌጅ እተዳሉ ቤት ትምህርቲ ዋርሳይ ይከኣሎ፣ ነቲ ብክልሰ ሓሳብ እትህቦ ትምህርቲ ብግብራዊ ፍልጠት ንምስራጹ ከም እትነጥፍ ወኪል ኤሪና ሓቢሩ። ህዝቢ ኣብ ከባቢኡ ዝርከብ ቅርስታት ብግቡእ ብምዕቃብ ንውሉድ ወለዶ ከሰጋግሮ ብዝሓየለ ክስራሕ ሓላፊት ክፍሊ ባህልን ስፖርትን ዞባ ደቡባዊ ቀይሕ ባሕሪ ወይዘሮ ሓዋ መሓመድ ምስ ነበርቲ ጢዖ ኣብ ዝገበረቶ ርክብ ገሊጻ። ኣብቲ ዓበይቲ ዓዲ፣ መራሕቲ ሃይማኖት፣ ኣመሓደርቲ ከባብን ካልኦትን ዝተሳተፍዎ ርክብ ንኣገዳስነት ዕቃበ ቅርስታትን ባህላዊ ውርሻታትን ዝምልከት ሰፊሕ መብርሂ ዝሃበት ወይዘሮ ሓዋ፣ ንገለ ካብኡ ኣብ ሃገራዊ ፌስቲቫል ብምቕራብ ንኣሽቱ ወለዶታት ክፈልጥዎን ክመራመሩሉን ይስራሕ እኳ እንተሎ፣ ብዝያዳ ግን ኣብ ዘዘለውዎ ከባቢታት ብግቡእ ተዓቂቦም ክጸንሑ ከም ዘድሊ ኣብሪሃ። እቲ ዞባ ሃብታም ጥንታዊ ቅርስታትን ባህላዊ ውርሻታትን ከም ዘለዎ ብምሕባር ድማ፣ ነዚ ዘሕብን ታሪኽን ስልጣነታትን ዝገልጽ ሓድግታት ምዕቃብ ሓላፍነት ኩሉ ሕብረተሰብ ከም ዝኾነ ኣዘኻኺራ። ኣካያዲ ስራሕ ምምሕዳር ንኡስ ዞባ ኣራዕታ ኣቶ ማሕሙድ ዓብደላ ብወገኑ፣ ምዕቃብ ቅርስታት ምዕቃብ ታሪኽን መንነትን ስለ ዝኾነ፣ ሕሉፍና ምፍላጥ ኣብ ገስጋስ መጻኢና ዓቢ ኣበርክቶ ስለ ዘለዎ፣ ምዕቃብን ምክንኻኑን ይጽናሓለይ ዝበሃል ከም ዘይኮነ ኣረዲኡ። ወፍሪ ክታበት ኣንቅጺ ኣብዚ ወርሓት ሕዳርን ታሕሳስን ኣብ ክልተ እብረ ይሰላሰል ኣሎ። እቲ ወፍሪ ኣብ ዞባ ሰሜናዊ ቀይሕ ባሕሪ ካብ 15 ሕዳር ብጽቡቕ ይሰላሰል ከም ዘሎ ወኪላት ኤሪና ሓቢሮም። ናይ ንኡስ ዞባ ፎሮ ጸብጻብ በጺሕና ኣሎ። ወኪል ኤሪና ጀማል ማዕተልከ ኣዳልይዎ ኣሎ፣ ዳናይት ገብረሂወት ከተቕርቦ እያ። ካብ 15 ክሳብ 30 ሕዳር ክካየድ መደብ ዝወጸሉ ወፍሪ ክታበት ጸረ ሕማም ኣንቅጽን ዕደላ ቪታሚን ኤን ኣብ ንኡስ ዞባ ፈሮ ብጽቡቕ ከም እተሰላሰለ ተገሊጹ። ኣብቲ ንኡስ ዞባ ሓላፊ ትካላት ጥዕና ነርስ መርሃዊ ሓድጉ ንኤሪና ኣብ ዝሃቦ ሓበሬታ፣ ኣብ 15 ምምሕዳራት ከባቢ፣ 59 ዓድታት፣ 21 ኣብያተ ትምህርትን ነቑጣታት ብምኽፋት፣ ከምኡውን 21 ተንቀሳቐስቲ ጉጅለታት ብምውዳብ፣ እቲ መደብ ብኣድማዕነት ከም እተተግበረ ሓቢሩ። ሓደ ብዞባ ደረጃ ብጽቡቕ እዩ ተጻሂፉ ጸኒሑ። ኣብ ንኡስ ዞባ ደረጃ ክንመጽእ ከለና ከኣ፣ ኩሎ እታ ሓይሊ ዕማም ትበሃል ብግቡእ ተወዲባ፣ ብግቡእ ተሰላሲሉ እዩ ጸኒሑ ማለት እዩ። ኩሎም እቶም ኣመሓደርቲ ከባቢ ኣብቲ ርክብ ዳርጋ ክልተ ግዜ ተራኺብና ኣለና ማለት እዩ። ኩሉ በየናይ ሓይሽ ምስኦም ይሂን ምሂን ኢልና ነርና። ስለዚ ከምቲ ዝበልናዮ ታርጌት፣ እዚ ዘውፃእናዮ ታርጌት ማለት እዩ፣ እቲ መደብ ስራሓት ብኡ መጠን ኢና ንሕና ክንቀሳቐስን ክንጓዓዝን ጸኒሕና ማለት እዩ። ኣብዚ ታራ ኣመሓደርትን ኣነባበርቲ ዓድን እውን ዓብዪ ዕዙዝ እዩ ነይሩ ማለት እዩ ክብል ይከኣል። ኩነታት ክሊማን ጂኦግራፊያዊ ኣቀማምጣን ናይቲ ከባቢ ኣብ ግምት ብምእታው ኣቐዲሙ ዝተኻየደ ጎስጓሳትን እቲ ወፍሪ ኣብ ክልተ እብረ ብምክያዱን ኣብ ጽፈትን ስሉጥነትን ናይቲ ወፍሪ ዓቢ ኣስተዋጽኦ ከም ዝነበሮ ኣብሪሁ። ነርስ መርሃዊ ኣብ መወዳእታ ዘይተኸትበ ሰብ ከይተርፍ ሞያውያን ጥዕና ንዘርኣይዎ ተወፋይነት ሞጊሱ። ኣበርክቶ ሓካይም ቅድሚ እቲ መደብ ምጅማሩ ማለት እዩ፣ ኣቐዲሙ እቲ ዝድለ ስልጠና ወሲዶም እዮም። ወሲድና ስለ ዝጸናሕና፣ እቲ ዝድለ ኸኣ ኣቑሑት ኣብ ግዜኡ ስለ ዝተቐረበልና፣ ዝድለ ዓቕሚ ሰብ መልሚልና ናብቲ በረኻ ከነውፍር ክኢልና ኢና። ዳርጋ ኩሉ እቲ ኣባል ውፉይ እዩ ነይሩ ክብለካ ይኽእል ማለት እዩ። ኣብ ጎቦን ኣብ ጎላጉልን ዳርጋ ዘይሰርሐ የለን ማለት እዩ። ኣብ ንኡስ ዞባ ሓጋስ ንቕሓትን ኣፍልጦን ነበርቲ ብምዕባይ ኮም ዝመርሖ ከባቢያዊ ጽሬት ንምድንፋዕ ተራን ኣበርክቶን ኣመሓደርቲ ከባብን ሰብ ሞያ ጥዕናን ክዓዝዝ ብ22 ሕዳር ኣብ ዝተኻየደ ዘተ መዘኻኸሪ ቀሪቡ። ኣብቲ ርክብ ዘይምጥርናፍ ዓድታት፣ ዓይኒ ምድሪ ብግቡእ ዘይምጥቃም፣ ዝተነድፈ ዓዳዊ ሕጊ ዘይምትግባር፣ ከምኡውን ትሑት ርድኢትን ሸለልትነትን ካብቶም ቀንዲ ብድሆታት ምዃኖም ብመጽናዕቲ ከም እተረጋገጸ ሓላፊ ከባቢያዊ ጥዕና ዞባ ዓንሰባ ኣቶ ብርሃን ገብረ ኪዳን ገሊጹ። ካብዚ ብምብጋስ ብቐጻሊ ገምጋማትን ክትትልን ተራን ኣበርክቶን ኣመሓደርቲ፣ መሻርኽቲ ኣካላትን ኣባላት ኮሚተ ጥዕናን ዓድን ብምዕባይ ተመሓላለፍትን ዘይተመሓላለፍትን ሕማማት ንምቁጽጻር ኣድማዒ ንጥፈታት ክዕመም ኣተሓሳሲቡ። ኣመሓደርቲ ከባቢ ኣብ ዘቕረብዎ ጸብጻብ፣ ብክራማት ዝፈረሰ ዓይኒ ምድሪ ብግቡእ ክስራሕን ዛጊት ዘይተኣታተወ ዓድታት ከም ዘተኣታትዋ ንምግባርን ብውህደት ከም ዝሰርሑ ገሊጾም። ኣብ መዛዘሚ እቲ ርክብ ኣመሓዳሪት ንኡስ ዞባ ሓጋዝ ወይዘሮ ኣምና ሓጅ ዑስማን፣ ኩሎም ዝውጠኑን ዝሕንጸጹን ፕሮጀክትታት ልምዓት ኣድማዕነቶም ኣብ ኣመሓደርቲ ከባቢ ከም ዝምርኮስ ብምግላጽ፣ መሪሕ ተራ ክጻወቱ ጸዊዓ። ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜናታት ወጻኢ፣ ትማሊ 28 ሕዳር ኣብ ሓያሎ ከተማታት ዒራቕ ዳግማይ ብዝተወልዐ ህዝባዊ ተቓውሞታትን ናዕብን ኣብ መንጎ ሰልፈኛታትን ሓይልታት ጸጥታን ብዝተኻየደ ግጭት ብውሕዱ 40 ሰባት ተቐቲሎም። ኣብ ከተማ ናስርያ ቀንዲ መስመር መጓዓዝያ ምድሪ ዝኾነ ድልድል ንዝተቖጻጸሩ ሰልፈኛታት ንምብታን ዝተዋፈሩ ሓይልታት ጸጥታ ብዝተኮስዎ ጠያይት ብውሕዱ 25 ከም እተቐትሉን ዓሰርተታት ካልኦት ከም ዝቖሰሉን ማዕከናት ዜና ሓቢረን። ብተመሳሳሊ ኣብ ከተማ ባግዳድ ኣርባዕተ፣ ኣብ ከተማ ነጅፍ ድማ 10 ሰልፈኛታት ከም እተቐትሉ ተገሊጹ። ነቲ ህዝባዊ ተቓውሞታትን ናዕብን ንምቁጽጻር ዝተዋፈረ ሰራዊት ዒራቕ ኣብ ሰፊሕ ክፋል እታ ሃገር ተወሳኺ ሓይሊ ንምውፋር ወጢኑ ከም ዘሎ ይሕበር ብምህላዉ፣ ዝኸፍአ ምፍሳስ ደም ከይስዕብ ተሰጊኡ ኣሎ። በዚ ካልኣይ ወርሒ ሒዙ ዘሎ ህዝባዊ ናዕቢ ዛጊት ልዕሊ 350 ሰባት ከም እተቐትሉ ጸብጻባት ጥዕና ዒራቕ የነጽሩ። ሰልፈኛታት መንግስቲ ኣብታ ሃገር ዘሎ ልዑል መጠን ብልሽውና ንምቁጽጻር፣ ማሕበራዊ ኣገልግሎታት ንምቕራብን ዕድላት ሽቕለት ንምፍጣርን ግቡእ ተርኡ ክጻወት እዮም ዝጽውዑ ዘለዉ። ሚኒስተር ጉዳያት ወጻኢ ቱርኪ መቭሉት ኮቭሎሶግሉ ንፕረዚደንት ፈረንሳ ኢማኑኤል ማክሮን መዋሊ ሽበራ ክብል ከሲሱ። ሚኒስተር ጉዳያት ወጻኢ ቱርኪ ነዚ ክሲ እዚ ዘቕረበ፣ ፕረዚደንት ማክሮን ቱርኪ ኣብ ሰሜናዊ ሶርያ ተካይዶ ዘላ ወታደራዊ ወፍሪ ከተቋርጽ ንዘቕረቦ ተሪር ጻውዒት ዘለዎ ተቓውሞ ንምግላጽ እዩ። ፕረዚደንት ማክሮን ቱርኪ ኣብ ውሽጢ መሬት ሶርያ ወታደራዊ ወፍሪ ብምክያድ ኣብ ልዕሊ ሶርያውያን ኩርዳውያንን ትፍጽሞ ዘላ መጥቃዕቲ ደው ከተብል ኣትሪሮም ካብ ዝጽውዑ መራሕቲ ሃገራት ምዕራብ ምዃኑ ይፍለጥ። እንተኾነ ግን ቱርኪ ነቶም ምልሻታት ከም ሽበራውያን ከም እትፈልጦምን ካብ ወሰናስን ዶባት ንምርሓቖም ኣበጊሳቶ ዘላ ወታደራዊ ወፍሪ ከም ዘይተቋርጾን እያ እትገልጽ። እዚ ኣብ መንጎ ፈረንሳን ቱርክን ተፈጢሩ ዘሎ ፖለቲካዊ ምትፍናን ዝመጽእ ሰሙን ኣብ ከተማ ለንደን ክካየድ ተወጢኑ ኣብ ዘሎ ዋዕላ መራሕቲ ኣባል ሃገራት ኪዳን ሰሜን ኣትላንቲክ ኔቶ ካብ ቀንዲ ኣካታዒ ነጥብታት ከም ዝኸውን ምስቲ ጉዳይ ቅርበት ዘለዎም ተንተንቲ ይእምቱ። ኔቶ ዝተደነሰ ምትእኽኻብ ምዃኑ ብተደጋጋሚ ክወቅስ ዝጸንሐ ፕረዚደንት ማክሮን፣ ነቲ ቱርኪ ኣብ ሶርያ ዝበገሰቶ ወተሃደራዊ ወፍሪ ደው ንምባል ዝወሰዶ ተበግሶ ብዘይምህላዉ ኣትሪሩ ኣትሪሩ ከም ዝነቐፎ ይዝከር። ፕረዚደንት ማክሮን ንላዕለዎት ኣዘዝቲ ሰውራውያንን ኩርዳውያንን ምልሻታት ኣብ ምጅማር ዝሓለፈ ወርሒ ጥቅምቲ ኣብ ከተማ ፓሪስ ብምዕዳም ከም ዝረኸቦም ዝሕብሩ ጸብጻባት፣ እዚ ስጉምትታት እዚ ንቱርኪ ከም ዘቖጥዓ ይጠቕሱ። ሰሜን ኮርያ ትማሊ 28 ሕዳር ናይ ሚሳይል ክኸውን ከም ዝኽእል ዝተገመተ ክልተ ፈተነታት ከም ዘካየደት ደቡብ ኮርያ ሓቢራ። ይኹን እምበር ሰሜን ኮርያ ብዛዕባ እቲ ናብ ማያት ጃፓን ዝእንፍት ሓድሽ ፈተነ ዛጊት ዝሃበቶ መግለጺ የለን። እዚ ተኻይዱ ዝበሃል ዘሎ ሓድሽ ፈተነ ደቡብ ኮርያን ጃፓንን ካብ ሰሜን ኮርያ ክስዕብ ንዝኽእል ጸጥታዊ ስግኣት ንምምካት ዝዓለመ ኣብ 2016 ዝኸተምኦ ውዕል ከሐድሳ ከም ዝኽእላ ኣብ ዘቃልሓሉ ዘሎ እዋን እዩ። በዚ ድማ እቲ ስጉምቲ መልሰ ግብሪ ናቱ ክኸውን ከም ዝኽእል ወተሃደራውያን ተንተንቲ ይእምቱ። ሰሜን ኮርያ ዝሓለፈ 31 ጥቅምቲ እውን ክልተ ፈተነታት ሚሳይል ከም ዘካየደት ዝሕብሩ ጸብጻባት፣ እዚ ተደጋጋሚ ንጥፈታት ነቲ ክሃድእ ተስፋ ተነቢሩሉ ዝጸንሐ ቅልውላው ሓውሲ ደሴት ኮርያ ናብቲ ዝነበሮ ከይመልሶ ስግኣቶም ይገልጹ። ኣሜሪካን ሰሜን ኮርያንን ዘካየድኦ ብዝጸንሓ ዲፕሎማሲያዊ ርክባት ጉዳይ ሓውሲ ደሴት ኮርያ ብተዛማዲ ኣብ ዝሓሸ ደረጅኡ ከም ዝርከብ ጸብጻባት ይጠቕሱ። እንተኾነ ግና መራሕቲ ኣሜሪካን ሰሜን ኮርያን ዝሓለፈ ወርሒ ለካቲት ኣብ ቪየትናም ድሕሪ ዘካየድዎ ዘይዕዉት ርክብ ክልቲኤን ሃገራት ዘካየድኦ ርክብ ተወንዚፉ ከም ዘሎ ይግለጽ። ፕረዚደንት ዶናልድ ትራምፕ ኣብ ጉዳይ ሓውሲ ደሴት ኮርያ ሓድሽ ዲፕሎማሲያዊ ሜላ ከም ዝጥቀም ዝሕብሩ እኳ እንተጸንሑ ዛጊት ኣብ ተግባር ከም ዘይተረኣዮም ዝሕብሩ። ፕረዚደንት ቺለ ሰባስቲያን ፒነራ ኣብ ሃገሩ ተኸሲቱ ንዘሎ ህዝባዊ ናዕቢ ንግታእ ሰራዊት ከዋፍር ወሲኑ። መሰረት ውሳኔ ኣባላት ሰራዊት ብሰንኪ'ቲ ንኣስታት ሓደ ወርሒ ዝቐጸለ ህዝባዊ ናዕቢ ብኣሉታ ተጸልዩ ኣብ ዘለዉ መዓርፎ ነፈርቲ፣ ትካላት ጥዕና፣ ትካላት ጸዓትን ካልእ ህዝባዊ ትሕተ ቅርጽን ክዋፈሩ ምዃኖም ተፈሊጡ ኣሎ። ሓይልታት ፖሊስን ጸጥታን ነቲ ኣብ ርእሰ ከተማ ሳንቲያጎ ዝተጀመረን ጸኒሑ ናብ ካልእ ከተማታት ቺለ ዝለሓመን ህዝባዊ ናዕቢ ብቐሊል ክገትእዎ ከም ዘይከኣሉ ክግለጽ ጸኒሑ እዩ። ናዕበኛታት መንግስቲ ማሕበረ ቁጠባዊ ህይወት ዜጋታት ንምምሕያሽ ክሰርሕ ከም ዘይጸንሐ እዮም ዝወቕሱ ዘለዉ። መንግስቲ ቺለ ነቲ ህዝባዊ ናዕቢ ንምግታእ ኣቐዲሙ ህጹጽ ናይ እዋን ሓደጋ ድንጋገ እኳ እንተኣወጀ ክሃድእ ከም ዘይከኣለ ግን ናይ ቀረባ ተዓዘብቲ ይገልጹ። ብሰንኪ'ቲ ናዕብን ዕግርግርን ብውሕዱ 26 ሰባት ክቕተሉ እንከለዉ ኣስታት 13,000 ከም ዝቖሰሉ ጸብጻባት ኣመልኪቶም። ብዘይካዚ በቲ ኣብ መወዳእታ ናይ ዝሓለፈ ወርሒ ጥቅምቲ ዝተጀመረ ናዕቢ ናይ ቢልዮናት ዶላር ቁጠባዊ ክሳራታት ከም ዝሰዓበ መንግስታዊ ምንጭታት ቺለ ሓቢሮም። ቻይናን ሩስያን ስትራቴጂያዊ ዝምድነአን ንምሕያል ክሰርሓ ተረዳዲአን። እተን ሃገራት ነዚ ዝገለጻ ብ28 ሕዳር ብደረጃ ምክትል ሚኒስተራት ጉዳያት ወጻኢ ኣብ ቻይና ኣብ ዘካየድኦ ርክብ እዩ። ቻይናን ሩስያን ክልተኣዊ ጸጥታዊ ረብሓታተን ንምውሓስ ከካይድኦ ንዝጸንሓ ምትሕግጋዝ ከም ዘደንፍዕኦ ኣብቲ ርክብ ሓቢረን። ብዘይካዚ ኣሜሪካ ኣብ ዞባ ኤስያ ክትክተሎ ወጢና ንዘላ ናይ ማእከላይ ርሕቀት ሚሳይል ብምቅዋማ ከስዕቦ ንዝኽእል ስግኣት ንምምካት ከም እተሓጋገዛ ኣፍሊጠን። ኣሜሪካ ምፍራይ ናይ ማእከላይ ርሕቀት ሚሳይል ምግታእ ኣብ 1987 ምስ ሩስያ ዝኣተወቶ ውዕል ድሕሪ ምፍራሱ ረብሓታታ ንምውሓስ ብዝብል ዕላማ ነቲ ኣጽዋር ኣብ ኤስያ ናይ ምትካል ውጥን ከም ዘለዋ ምሕባራ ይፍለጥ። ቻይና ኣቐዲማ ነቲ ውጥን ከም እተቃወመቶ ጸብጻባት ይሕብሩ። ኣብ ምብራቓዊ ሸነኽ ደሞክራሲያዊት ሪፓብሊክ ኮንጎ ዝንቀሳቐሱ ዕጡቓት ጉጅለታት ብ27 ሕዳር ብዝፈጸምዎ መጥቃዕቲ ብውሕዱ 19 ሰባት ከም እተቐትሉ ካብቲ ሃገር ዝተመሓላለፈ ዜና ኣረዲኡ። ብኪዳን ደሞክራሲያዊ ሓይልታት ዝፍለጡ ዕጡቓት ጉጅለታት ካብ ከተማ ቢኒ 30 ኪሎ ሜተር ርሒቓ ናብ እትርከብ ቁሸት ሰሊኾም ብምእታው ነቲ መጥቃዕቲ ከም ዘካየድዎ ምንጭታት ሓቢሮም። ኣብ ምብራቓዊ ደሞክራሲያዊት ሪፓብሊክ ኮንጎ ህይወት ኣስታት 20 ሰባት ዘጥፍአ መጥቃዕቲ ከም ዝተፈጸመ ዝግለጽ ዘሎ፣ ተቐማጦ ከተማ ቢኒን ከባቢኣን ኣንጻርቲ ኣብቲ ከባቢ ዓስኪሩ ዘሎ ዓቃብ ሰላም ሰራዊት ሕቡራት ሃገራት ዝቐንዐ ሰፊሕ ናይ ተቓውሞ ሰልፊ ኣብ ዘካየደሉ ዘለዉ እዋን እዩ። ዓቃብ ሰላም ሰራዊት ሕቡራት ሃገራት ካብ መጥቃዕትታት ክከላኸለሎም ከም ዘይከኣለ ዝወቐሱ ተቐማጦ ከተማ ቢኒ፣ እቲ ዓቃብ ሰላም ሰራዊት ካብቲ ከባቢ ጠቕሊሉ ክወጽእ ብምጽዋዕም ጎነጽ ዝተሓወሰ ናይ ተቓውሞ ሰልፊ ከካይዱ ቀንዮም። ብሰንኪ'ቲ ኣንጻር ዓቃብ ሰላም ሰራዊት ሕቡራት ሃገራት ከካየድ ዝቐነየ ህዝባዊ ተቓውሞ፣ ክልተ ኣባላት ዓቃብ ሰላም ዝርከብዎም ሓያሎ ሰባት ከም እተቐትሉን ከም ዝቖሰሉን ጸብጻባት ይሕብሩ። ኣብ ደሞክራሲያዊት ሪፓብሊክ ኮንጎ ብደረጃ ዓለም ዝዓበየ ምዃኑ ዝንገረሉ ልዕሊ 20,000 ወታደራት ዝሓቆፈ ዓቃብ ሰላም ሰራዊት ሕቡራት ሃገራት ተዋፊሩ ከም ዘሎ ዝፍለጥ እዩ። ይኹን እምበር፣ እቲ ዓቃቢ ሰላም ሰራዊት ጸጥታን ርግኣትን ናይታ ሃገር ኣብ ምውሓስ ዛጊት ዝጥቀስ ስራሕ ከም ዘይዓመመ እዩ ዝወቀስ። ናይ መወዳእታ ዜና። ኣብ 2016 ኣብ እዋን በዓል ልደት ኣብ ኣውስትራልያዊት ከተማ ሜልበርን ሽበራዊ መጥቃዕቲ ከካይዱ ወጢኖም ተባሂሎም ኣብ ትሕቲ ቀይዲ ዝጸንሑ ሰለስተ ሰባት፣ እቶም ክልተ ነፍሲ ወከፎም ን22 ዓመት፣ እቲ ሓደ ድማ ን38 ዓመት ክእሰሩ ላዕለዋይ ቤት ፍርዲ እታ ሃገር ብ28 ሕዳር በይኑ። እቶም ኣብ ክሊ ዕድመ 20ታት ዝርከቡ ክሱሳት ብስነ ሓሳብ ሽበራዊ ሓይሊ ዳዕሽ ተመልሚሎም ኣብ እዋን ጽምብል በዓል ልደትን ሓድሽ ዓመትን ናይ ቦምባን ስሕለት ካራን መጥቃዕቲ ንምክያድ ወጢኖም ምንባሮም እዮም ፖሊስ ኣውስትራልያ ዝሕብር። ነቲ ጉጅለ ዝመልመለን ነቲ መጥቃዕቲ ከም ዝሃንደሰ ዝተኸሰሰን ራብዓይ ሰብ ኣብ ዝሓለፈ ዓመት ብዝፈጸሞ ገበን ብምእማኑ ን24 ዓመታት ክእሰር ከም እተፈርደ ጸብጻባት እታ ሃገር ይገልጹ። ፖሊስ ርክባት ኣባላት እቲ ጉጅለ ብምጥላፍ ነቲ ከቢድ ሰብኣዊ ክሳራ ከስዕብ ዝኽእል ዝነበረ ሽበራዊ መጥቃዕቲ ከፍሽሎ ከም ዝኸኣለ ጸብጻባት ይጠቕሱ። ኣውስትራልያ ሓንቲ ካብ ቀንዲ ዕላማታት ሽበራዊ መጥቃዕትታት ዳዕሽ ኮይና ምጽንሓ እቶም ጸብጻባት ብተወሳኺ ይሕብሩ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተዛዚሙ ኣሎ። ምስ ዝተረፉ መደባትና ብሩኽ መዓልቲ።